ሳሚ ብመሰረት ቃሉ ምስ ሄርሜላ ኣብ እንዳ ሻሂ ቆፂሩ ምስ ረኸቦም ኣቲ ቆልዓ ንስኽስ ክንዲ ሰብ ከኣኸልኪ ምስኣይ እንዳ ሻሂ ኮፍ ክትብሉ ምስ በሎም ክንዲ ሰብ ትብሎ ንስ ብቐደመይ ሰብ ቅድሚ ሕጂ በጊዕ ወይ ድሙ ኮይኑ ትፈልጠ ነርካ ዲኻ ምስ በለቱ ሰሓቑ ክቋፀር ኣይከኣለን። ነዚ ዝርኣየት ሄርሜላ እንታይ ዝስሓቕ ክዛረብ መዓር ክንዲ ዝስሓቕ ሓቀይ ቆልዓ እያ ኢልካ ኢኻ ትንቐኒ ዘለኻ ምስ በለቱ ኣላ ሄርሜላ ብስኹን እወ ገና ኣብ እንዳ ሻሂ ኮፍ ትብልሉ ግዜ ኣይከለን ውራይ ትምህርቲ ክትገብረሉ ዕድመ እምበር ምስ በሎም ሃር ኣቦይ መኣዳይ ግን ስኢልካ ትፍቶ ሰብ ኢኻ ፈተይካ ምስ በለቱ ዕድለኛ እሞ ብኸማ ክሽኮር ኢና ጓል ምፍታይ ምስ መለሰላ ኣንታ በጃኻ ላግፂ ግደፍ ምስ በለቱ ሄሮ ሓፍተይ ንስኺ ንእሽተይ ሓፍተይ ጥራሕ ክትኮኒ ትኽእል ከም ሓፍተይ ግና ከም ድሌትኪ ክሓንቅኻኪ ይኽእል ፍትወት ገለ ዝበሃል ዘረባ ገዲፍኪ ሓፍተይ ኩኒ ሓራይ ካብ ከም ኣሕዋት ምዃኑ ዘጥዕም ነገር ዘየለ ምስ በላ ሳሚ ይላገፅ የለኹን እኮ ምስ በለቱም ኣቲ ቆልዓ ኣነስ ናይ ብልቢ እንዲ ግዳ ሄሮ ሓፍተይ ምስ ሰላም ምጥማት ግደፊ ሰላም ንኣይ ማለት ብሌን ዓይንዮም ኣነ ብፍቕረ ይፅለለይ ዘለኹም ንሳ ግና ገና ክትርዳእና ይከኣለትን ስለዚ ኣነ ንራኸብ ገለ እንዳበልኩ ዘርብሻ እምበር ንሳ ኣይኮነትን ካብ ኮነ በጃህ ክልምነኪ ምስ ወለድኻ ከይተበኣስያም ሰላም ሓብያ ሓራይዶ ሄሮ ሓፍተይ ምስ በላም እሞ ኣነ ኸ እንታይ ይኹን ምስ በለቱ ኣላ ሄሮ ሽኮር ንስኺ ደኣ ሓፍተይ ትኾኒ ኣብ ዝኾነ ሰዓት ድማ ኣብ ጎኒ ክኸውን ኣይመስለክን ምስ በላም ጨካን ኢኻ ንስኻ ምስ በለቱ እወ ኣቲ ሄሮ ምስ በላ ክፍትነይ እምበር ክንደይ ናይ ሎሚ ነፈለማ ግዜ ረኺበካ ዶ ከዋጥረካ ኮይኑ ግና ይክፉእ ምስ በለቱ ንኣይ ግና ኢሉ ኢዳ ስሒቡ ምእግር ተቆንጢ ምስ ኣበሎም ኣታ ሳሚ ኣሕምካ ነበር እንዳበለት ናይ ፆታ ምእግርታ እንዳሓሴት ናብ ካልእ ኣርእስቲ ላልሰገረት ሳሚ ድሕሪ ምስ ሄርሜላ ምፍላይ ናብ እንዳልዋም ኣበልሙ ብኣቢሉ ድማ ንጓላ ደገ ወሲዱ ኣፃዊቱ ኣዘናጊዕ ተመልሰም ልዋ ምስ ተሓጓሰቶ ተሓጓስ ብጀካ ፈጣርን ገዛእ ነብሰን ዋላ ሓደ ክገልፁ ኣይክእልኒ እቲ ትምሕርታ ኣሰናኺሉ ዘይልሙድ ኣልሚዱ ዘጥነሰሞ ዝወለደትሉ ንፈውስ መሓላብ ከጓለየሉ ከይረኣያ ዓመታት እዩ ዘቁፀርም ኣብ ሂወታ ልዕሊ ኩሉ ዝሓርቀ ነገር እንተሎ ድማ ንሱ እዩ ዝውለዶ ቆልዑ ኣብ ሕኽፎ ኣዲኦምን ኣብኦምን ከዓብዩ ተመረፅ እያ ትብል ግን ሓሳብ ልባ ኣይሰምረላን ኣብ ዘይከውን ሰብ ወዲቖም ፍታዋይ ኣይኮነትን ሲንግል ማም ኮይና ተገዲዳ እምበር ናይ ሓደ ኣዋልድ ዘረባውን ቀጪ ዘምፅእ ኣላ ይውለድ ጥራይ እምበር ሰብኣይ ዋላ ሓደ ኣይገብረልን እዩ ደቀይ በይነይ ክዕቢ ይኽእል ክብላ ክትሰምዕ ከላ ሕርቃና ምቁፅፃራት ስእን እንተዝኾነላ ነይሩ ብሓጋ ትምኒታ ምስ በዓል ቤታን ደቃን ማሚቓ መንባር እዩ ውሉድ ምስ ሓዲኦም ጥራሕ ምስ ኣቢ ወይ ካብ ኣደ ወይ ካብ ኣቦ ክረኽቦ ዝግብኦ ነገር ከም ዝገሎ ኣፀቢቓ ስለትፈለጥ ከምኡ ትብል ብፍቓድካም ይኹን ብፅጋብካ ሲንግል ኣደ ምዃን ድማ መፃወቲ ማንም ክትኮን እንተዘይ ኮይኑ ክሳር እምበር መክሰብ ይብሉን እያ ትብል ግን ንሳ ነዚ ኣይተዓደለቱን ገሊኡ ማይ ገሊኡ ሰኣማይ ዝበሃል ንኣ ዝምልከት ኣብ ባሕላ ከም ዝኾነ ዝረድኦም ገሊና ዋልድ ሃዳሮ ሰጥ ኢሉ ንዝመርሕ ዝነበረ ብፅጋበን ተፈላለየን ኣብ ዘይከውን ነገር ክወርቃ ክትርኢን ከላ ሕረርኩም ትሪኣ ትብል ናይ መወዳእታ ዘገድ ነገር እንተዘይ ተረኺቡ ክኸውን ወዲ ይኹን ጓል ብዘይገድስ ነቲ ሓደር ሰጥ ኣቢሎም ክሕዝዎ ኣለያ ትብል ኣብ ፍትሕ ደረጃ እንተተበፂሑን ፍትሕ ናይ መወዳእታ ኣማራፂ ክኸውን ኣለዎ ዝብል እምነት እዩ ዘለዎም ብዘይጠቅም ነገር ተስኢልካ ናብ ፍትሕ ምግባይ ግን ብሰማይ ኮን ብምድሪ ተቀባልነት የብሉን እያ ትብል ሰማሓወይ ሰላም ንዓኻ ምስ ተኸስረካ ንዓለም ሙሉእ ኣሻሰ ብምባል ክሽልማይ ሽልማት ግን ፀርፊዩ ምስ በለቱ ሂዳ ልዋሚና ከምኡ ኢልኪ ምስ በላም ዘይውላድካ ከምዚ ጌርካ ዘሓንቃካስ ንውላድካ ደኣ ከመይ ክትኮን ኢኹም ድሓር ድማ
ኩሉ ነገራትካ ስቂለ እንዴ ኣስተብሂለ በዘይ ቃል ዓለመይ ዝብለካ ሰላም ዕድለኛ ነዚ ረኺበ እንተዝነግረውን ደስ ምስ በለቱም ብነብስኸ ደኣ ክትንዕድ እንደልኽ እምበር ካብ ሰበይ እንታይ ዘፍላልን ምስ በሎም እዚ ንበኣሉ መርኣያ ትሕትናኽን ልቡናኽን እዩ ካብ ዘለካ ዝፅብፅብ ምናልባት ሰብ ስለ ዝኾንካ ሓደ ክልተ ነገራት ዝጎደለካ ክፅውዕ ኣለኒ ብሓፈሻ ግን ውድእ ኢኸም ቀሲካ ተረብረሉ ሓደሪፍ ጣልከም ኣብየ እሞ ካብቲ ከም ገለ ኣቦ ጓለይ ብዝኾነ በለት ዘረብኣ ከይውድአት ኣብ ናይ ሓዘ መንፈስ እንዳኣተወት ነዚ ዝተባሃለ ሰሚ ለዋሚና ሓፍተይ ድሓን ካብ ዝወረደካ ተቐቢልካ ከምዚ ትገብርዮ ዘለኺ ንቅድሚት ምራሹ ንስኽን እኮ ኣሓመክን ጓልኪ ፅቡቅ ጌርኪ ሒዝኪ ኣለኺ ኣነ ወትሩ ኣብ ጎኒ ክለኹ ምስ በሎም ጓለይ ደኣ ምዃኑ እኮ ኣይስእኒ ግን ድማ ከም ሰብ ካልኦት ቆሉ ምስ ኣዲኦምን ኣቦኦምን ክርኢ ከለኹ ጓለይ ተሕዘነኒ ይስምዓኒ እምበር ምስ በለቱ ይርድኣኒ ንሱ ኣልዋሚኖ ግን እንታይ ገበር ዝወረደካ ተቐቢልካ ንቅድሚት ምራሹ እምበር በላ ነታ ኣብ ሕቕፍኡ ዝነበረት ጓላ ኣብ መእጉርታ እንዳስኣመ ብርሃን ናይ ልበይ ከምሲኺ ሳሚዩ ናብ ሰላም ደው ኢሉ ዝዛረብ ዘሎ ንዓይዱ እዚ ኩሉ ምስ በለት ንኣኽወ ድምፂ ክሰምዕ ከለኹ ዝሕገሱ ኣይትሕተትኒ ቀሳኖቱን ብኡ መጠን ምስ በላ ማዕረኽ እንደኦ ምስ በለት ትፈልጠ ዶ ኣብ ዓለም ንትፈትዎ ሰብ ምርካብ ማዕረኽ እንደይ ከም ዝሕጉስ መልሲ ሕቶ ፍቅሪ ብዘይገድስ ደወለይ ተቐቢልኪ ሰሓማ ሓወይ ክትብል ከለኺ ዝወረን ናይ ደስታ ስምዒት መግለፂ ቃላት ኣይረኽበሉን ምስ በሎም ንውሽጥኻ ሓጎስ ክፈጥረሉ ምኽኣለይ ኣነውን ሕጉስቲ እወ ሰላም ሓፍተይ ክሳብ ሕቶ ፍቅሪ መልሲ ዝረኽበሉ ካሊእ ዝትረፍ ኣብ ዝደወልኩልኩ ሰዓት ተቐበለኒ ንስሓቅ በቃ ንፃወት ኣነ ኣብ መንጎና ከምዚ ናይ ገሊኦም እንተ ደው ኢለላ ክትኮርዓለያ እንተ ደው ኢለሉ ክኮርዓለይ ዝብል ፀወታ ዝፀወቱ ኣብኡ ሸንክል ክብል ኣይደለን እዩ ድሌተይ ደወለይ ብሓንቆታ ክትፅበይ ሞ ተቐቢልኪ ሳማሓወይ ክትብልኒ ከምኡውን ንስኹን ኣነ ክሳብ ዝድብልከ ተፀበኺ ደው ኢልኪ ሰላም ሓፍተይ ክብለኪ ድሌተይ ግን እዚ ትብሎ ዘለካ ምናልባት ኣብ መንጎ ሓደ ዝግደስን እቲ ሓደ ዘይግደስን ሰብ ዝፍጠር ኩነታት ኣይኮነን ክትብል ምስ ሓተተቶም ንሱ ፅቡቅ ኣለኺ እቲ ሓደ ደላይ እቲ ሓደ ተደላይ ምዝኸውን ንኣብነት ወዲ ነታ ጓል ዝግደሰላ በንፃር ድማ ንሳ ዘይትግደሰሉ እንተኮይና መቐፃል ንሱ ጥራሕ ዝድብለላ ክረኽባ ድሌታት ዘርአ እንተኮይኑ ከይተረድኣ ተቃፂረዮ ኣበይ ከይከይድ እዚ ዓይነት መንፈስ ስለዘወራን ስለተንፀባረቕ ደወሉ ቀልጢፋ ኣይትቕበልን መልእክቱን ምስ ሰደዳ ንኣብነት ከመይ ኢልኪ ንዝብል ነዛ ድሓነ እግዚኣብሔር ይመስገን ኢላ ነትምልሳ እኳ ድሕሪ ሰዓታት እያ ትምለሶም ደውሉን ሓደ ግዜ ደው ኢሉ ስኢንዋ ክንሱም ሪኣታ ክልኣ ክንዲ ትድውል መሊሱ ካልኣይ ግዜ ክድውለላ ትፅበም ብኡ መጠን ከዓ እንተ ደልዩ ይደውል እንተ ዘይደልዩ ኣይደውል ዝብል መንፈስ ሒዛ ማለት እዩ ስለዚ ፅቡቅ ኣለኺ ንሳ ገና ኣብ ልዕለይ ከምዚ ዓይነት ስምዒት ከምዚ ተንፀባርቂ ተስፋ ኣለኒ መቸም ፈቲና ለይልኪ ኣይትኮርዕለኒኺ ትኾኒ ምስ በለም ሰማሓወይ ቀሰናጆኻ ትፅላእ ሰብን ስለዘይኮንከም ንክፈትወካ ንልበይ ክፉት ክገብረይ ዋንጫ ተቐሪባላ ስዒርካ ምውሳድ ድማ ናትካ ሓላፍነት ይመስለን ምስ በለቱም ከምዚ ጌርኪ ምሸተይ መሊስኪ ኣድምቕያ እምበር ናይ ምንታይ ልቢ ወዲ ሰብ ምድማዩ ከመይ ገይረ ልብኺ ናብ መስመር ይኣትዎ ናባይ ጥራይ ግደፍ እዩ ዕላማይ ንፁር እዩ ንፁርን እዩ ንኣኺ ምውናን እዩ ነቲ ዋንጫ ዝወስዱ እውን ኣነ በላ ብናይ ሃጎስ መንፈስ ኣታ ነቲ ኮሌጅ መን ክሕለልካ ገዲፍካ ኢኻ ኣብዚ መፅኻ ዘለኹም ርሒልያ ሓንደበት ኣብ ማእኸል ጎደና ኣስመራ ንፍፁም ስረኸብቶ እንዳሳሓት ትዛረብ ዘላ ምሽቶ ፍፁም ምዝንጋዕ ኢሉ ንዝበልክ ሰብ መን እዩ ምስ በላ ኣንታይ ፃዕተከ ዘለኹም እንታይ እያ ኸ ደኣላ ምሳኻ ዘላ ምስ በለቱ
ጓል ሓትንያ ቀኒያ ኸዲኻ ምስ በላ ነቲ ጎደና ብስሓቅ ክልተ ገበረቱም ጓል ገዲፍካ ንምንታይ ዋላ ገረብ ሓቂፍካ ኣይትኸይድን ኣይግድሸንን ኣነ ራሒሎም ንስኻ እኮ ኣርካ ሳሚ ኮንከ ፍፁም እምበር ኣበይ ሞ ንሳሚ ምስ ጓል እንተዝረኽቡ ነይሮም ርኢኻ ኣለኻ ሓፍትኩም ዋላ ዘመዱ ነፂ ምስ መበልኳ ነይረ ምስ በለቱም ኣላ ርሒላ ኣይተዳሓኒንኩም መቸም ሳሚ ከም ጥቡብ ኣዲኺ ቅረፂ ኣይክትረኽበ ንኽን ንሕና እውን ተረከብክ ኣይኮናን ትዕግስቲ ወዲ ሰብ ደረት ኣለዎም ሓንቲ ኩባያ ስቕልኪ ማይ ምልእያ እሞ ሽዑ እንታይ ትኸውን ተኣዘቢ ትዕግስትና እውን ክሳብ ክንዲ እዩ ዝኸይድ ኣበናይ ዓቕነይቲ ኩባያ ከም ዝበፅሕ ግናም ኣይተፈልጠን እታ ኩባያ እውን ብጥብታ ማይ ዳ ትመልእ ዘላ ዋላ ብሓንሳእ እጃሒሉ እቲ ሕቶ ገና ኣይተመለስን ግን ከም ዝመስለኒ ከምታ ብጥብታ ትመልእ ዘላ ኩባያ ኣብዚ ሕጂ ሰዓት ዘለኹም ይመስለኒ ኣይፍለጥኒ ኣብ መወዳእታውን ሻሕ ኢለ ይመልእ ይኹን ምስ በላ ሕጅስ ተፈራርሐኒ ኣለኻ ማለት ዲእ ምስ በለቱ ዘይበልኩ ፅብቕቲ ፍጥረት ብዛዕባ ነብሰይ ዝዛረብ ዘለኹ ምስ በላ ንስኻ ኣብ ሂወተይ ኣቲኻ ወፂኻ ትምልእ ኣለ ወይ ዝጎላ ነገር ስለዘየለ ማይ ምሰል ኩባያ ኣይግድሸኒ ግዳ ሰብ ጠጠው ኣቢልካ ኣለኻ ኪዳ ምስ በለቱ በሊ ፅቡቕ መዓልቲ ክትበሊ ሓደ ነገር ዶ ክነገረኪ ምስ በላ ተዛር ምስ በለቶ ንሳሚ ካበ 700 ሜትሮ ካብዚ ምስከርኪ የማን ፀጋም በልሽኡ ኣብ ሓደ ካፈ ክትርእኺ ንስመን ኣይትበልኒ ከድኪ ኣረጋጊፂ ኪድኣ ራሒላ ሕጂ ሕር በሊአ እንዳበል ብውሽጡ ናብታ ጓል ሓትንኡ ገፁ ደዓበለም ራሒል ግና ዘረብኡ ገና ከይወድኣ ከሎ ቻይ ከበለቶ ድሮ መንገዳ ጀሚራ ነበረት